راديو إيرنا راديو إيرنا كاب كتما باريس محلالف بإرتوارن غازيت إنياتا زدالو نتسا راديو آمانيل جرماية سلام باريس كاب زركب قوام استوديو راديو إيرنا أب نايلومي ربع شوعتن حسيك لتشعن عصر شعتن فنونا سمنان مدبات علم كميالون تتعمون كنأقدكمينا كدميوغنا زينا أرستاتو كندا إرتراوان دليت لوطي من قسقاسي أكل نمحيالو يودبو تشاينا عصر شمون تسوبميات عنا أب إرترا نلعلي حد عمت كاقلقل يوم أمباسادر هنا بسمرات إزاز برزيدنت تسبالله كبلو راديو إيرنا توكستهم دبلوماسيات قليصهم سودان نابز تقايدة تقاوموتات قولو حبر كتوز نبرن دك نستيو أبناي لوط مدرخ يقللا كم زلوا تعبيرو هذه إذاعة إيرنا أب كندا زركبو إرتراوان دليت فتحي نمنقسقاسي أكل بزحايل ملكعون مغتصالو حدش ودابتا كايدوم أتوم كاب عسر تخلتي كتماتا استاقاخو إرتراوان بسلستن حسي أب تورونتو بزكايدو أخيبا نتي بولكن بختماتاتن طراي توديبو كايت صنح منقسقاسي أكل بدرجة هاجر كندا زطرنف عمام أب مدلاون مسؤول ستحازي أرستاتن زاتيوم أبتي نحرنت بحرنت أب تحت زبل تيماس تخايدي أخيبا إرتراوان حزباو منقسقاسي أكل بعينتون سفي حزباو تقبالنتون زعابي أبيا أنصار سرعات إسياس بمخانو تلالي أكل كندا كمسرتو كمزوسنو زرقحو مغلصي ينصر تلالي أكل كندا وكلتن زمرت 12 كتماتات كم زحقفه بمنصر بفستيفال تورونتو زفلت زنبره متأخاب إرتراوان دليت فتحي بفستيفال كندا كدالون وسينو نتسلال بزحيل ملكعو دما قرصا ودابيتات تጻفيفو بعقم سبن باجتن كساب التحيل بغزياونت نربع توارح التقلقل مسغاغريت حيل عمام كم زغمت مغلصي اخيبا إرتراوان نبرت كندا افليتو منግስት ቻይና 18 عنا ናብ ኤርትራ ከዋፈር ምዃኑ ኣገልግሎት ዜና ተሃገር ሽንዋ ሓቢሩ እቶም ማእከላይ ገምጋም 39 ዓመት ዕድመ ዘለዎም ቻይናውያን ሰሙያት عنا ኣቀዲሙ ኣብ ኤርትራ ብቻይና ኣብ ተጀመረ ማእከላት ሕክምና እዮም ከዋፈሩ ቻይና ኣብ ዞባ ሄናን ናይ ዝርከብ ማእከል ጥዕና በተመሳሳሊ ዕላማ ሰብሙያ ናብ ዝተፈላለዩ ሃገራት ክትልኽ እዚ ንመበል 13 ግዜ ምዃኑ እቲ ጸብጻብ ይጠቅስ መንግስት ቻይና ኣብ ኤርትራ ኣብ ኣስመራ ዝተደኮነ ኦሮታ መወከሲ ሆስፒታል ዝርከቦ ዝተፈላለዩ ትካላት ጥዕና ብዘመናዊ መልክዕ ከም ዘስፍሐን ሓደስቲ ማእከላት ከም ዝሃነፀን ይፍለጥ ናብ ኣስመራ ክትምለስ ብፕረዚደንት ኢሳያስ ድሕሪ ዝተዋባ ትእዛዝ ዳህያ ጠፊዩ ዝቐነ ኣምባሳደር መንግስቲ ኤርትራ ፈረንሳ ሃና ስምዖን ጉዳያ ውሳኔ ክሳብ ዝወሃቦ ኣብ ኣስመራ ከም ዘላ ዲፕሎማስያውን ምንጭታት ኣረጋጊጾም እቲ ኣምባሳደር ናብ ዝነበረቶ ቦታ ክትምለስ ድያ ወይ ክድስክል ወይ ድማ ካልእ ጽፍሒ ክወሃባ ኣብ ኣስመራ ውሳኔ ፕረዚደንት እያ ትጽበ ዘላ ዝበሉቶም ምንጭታት ካብ ፓሪስ ድሕሪ ምፍናዋ ምስ ወዳ ኣብ ሃገራት ኤውሮጳ ከም ዝቐነየት ኣመልኪቶም ኣብ ሱዳን ፕረዚደንት ነበር ዑመር ሓሰን አልበሽር ንምእላይ ይኹን ድሕሩ አንጻር ስልጣን ንዝባሓተ ወተሃደራዊ ጉጅለ ተቃውሞታት ኣብ ምስታፍ መሪሕ ተራ ዝነበረን ደቂ ኣንስትዮ ኣብዚ ናይ ለውጢ እዋን ይግለላ ምህላወን ዝተፈላለዩ ወገናት ሃገር ገሊጾም ኣብቲ ዝካየድ ዝነበረ ሰልፍታት ካብ 60 ክሳብ 80 ሚእታዊት ብዝሒ ከም ዝነበረን ዝተገልጻ ደቂ ኣንስትዮ ሱዳን ኣብዚ መሰጋገሪ መንግስቲ ናይ ምቋም መስርሕ ተጎስየን ምህላወን እውን እቶም ወገናት ኣረድዮም ሱዳን ድሕሪ ምእዋጅ ሰሪዓ ኣብ ዘመነ ስርዓት በሽር መሰል ደቂ ኣንስትዮ ካብ ግዜ ናብ ግዜ ክጋስ ምጽንሑ ይፍለጥ ብፍላይ መርዓ ትሕቲ ዕድመ መርዓ ብግዴታ ወይ ምዝራፍ ዝኣመሰሉ ምስ ከቢድ ምጋስ መሰል ደቂ ኣንስትዮን ጾታዊ ዓመፅን ዝተሓሓዙ በደላት ብብዝሒ ክፍጸሙ ምጽንሖም ዝተፈላለዩ ጸብጻባት ሃገር የመልክቱ ዝኸበርኩም ሰማዕትና ዜና ኣብዚ ፈጺምና ኣሎና ምስተረፈ ትሕዝቶና ምክትታልኩም ክትቀጽሉ ዕድሜና እዩ راديو إيرنا راديو إيرنا كاب كتما باريس محلالف بإرتوارن غازيت إنياتا زدالو نتسا راديو سلام زخبركم تخطتلتي مدب عالم كميالو لومي سلسته سجين إرنت قطبان ترجمون أب سلسته هجرات كان رينا فلما بأمريكا هنجمر أب أمريكا اللوا خبز بهلا غازيت حانتي وول ستريت جورناليا إذا غازيت أزياء دارغا أورا أدوبوء أوانين جنزبن زتو كوريو اتزغرم جن غازيت وول ستريت جورنال حد غزي أبتا أورا تتكرولو أرستات يترفنت تراسب ردئة حسابات كزرزر نرأسا نقرات مرداء سينا زتعندت مثل الأوانات وحدا يكونن أبناي 30 حملة كل تشحن 19 عمة مرتنا أبنات نفدرال جمجا أمريكا
ኣብዚ ጽሓፈቶ ሓውሳ ሓተታ ዝዓይነቱ ትሕዝቶ በርእስቲ ከተቐምጦ ኸላ ክትርድኦ ዘጸግምን ዘደናግር ትርጉም ዘለዎን ፌደራላዊ ግምጃ ዝብል ጌራ ሒዛቶ ነስተውዕል ኣብዚ ኣርእስቲ እዚ እቲ ኣውራ ትሕዝቶ ፌደራላዊ ግምጃ ንጋዜጣ ዎል ስትሪት ጆርናል ከይተረፈ ምርድኡ ኸቢድዋ ከም ዘሎ ዘርኢ ንዕዳጋታት ሟላዊ ጥሪት ንዕዳጋታት ልቓሕን ዝቕባበን ዘሎ ጠመተን ትጽቢታትን ብልክዕ ምንባይ እውን ኣይተኻእለን ኣብ ከምዚ ግዜ ፌደራላዊ ግምጃ ኣሜሪካ መጠን ወለድ ሓፍ ከብል ንሽምቃቕ ሚዛን ልቓሕን ሟላዊ ጥሪትን ክሰርሖ ምርኣዩ ነቲ ነገራት ዝወረደ ክወርዶ ንበይኑ ዝሓደገ ኣተሓዛይ ነይሩ ክበሃል ይከኣል እዩ ዕዳጋ መመሊሱ ምንዋፅ እውን ማእከላይ ባንክ ነቲ ዝገበሮ ጌጋታት ክእመነሉ ኣገዲድ እዩ ለንቅነ ሟላዊ ጥሪት ጽቡቕ በሪኽሎ ናይ ልቓሕ ሓደጋታት እውን ጐዲሉ ይርከብ ዝቕባበ እውን ነኪውን ግናይ መልክዑን ኣልዩኒ ተባሂሉ እንተኾነ እቲ ሓቅታት ዝኾይኑ ኸብቅዕ ፌደራላዊ ግምጃ ንመጠን ወለድ ብ25 ነጥብታት ክቖርጾ ከም ዝኽእል ኣመታት ኣርእዩ እንታይ ዝዓይነቱ ገንዘባዊ ሞጎት ደቀ ዚልካ ድንግርግር እንተይሉካ ክቡር ኣንባቢ በይንኻ ኣይኮንካን ንሕና ኣባላት ጋዜጣ ዎል ስትሪት ጆርናል እውን ኩሉ ነገር ደንፂዩናይ ዘሎ ዝብል ትሕዝቶ ከተንብብ ኣዝዩ ዝገርም ነገር እዩ ጋዜጣ ዎል ስትሪት ጆርናል ጥራይ ዘይኮነት እውን ፌደራላዊ ግምጃ ኣሜሪካ እውን እዚ ኣዋኒናት ገንዘብን ካልእ ምስኡ ዘሎ ትሕዝቶታትን እንታዩ ዝግበር ዘሎ ዝርዳ ኣይመስልን በዚ ኩነታት እዚ ዝመጽእ ዘሎ ትርጉም ኣልቦ ቀኒቱ ዘጥፍአ ጫቆጫቕን ምንጭጫሕ ሓሳባትን ክሳብ ሕጂ ብዘሎ መረዳእታታት ፌደራላዊ ግምጃ ኣሜሪካ ገና ቀንዲ መንገዱ ዘይጀመረ ኣብ ቀጻሊ ለውጢ ዘሎ ፊናንሳዊ ቤት እዩ ሽግር ውትፍ ክሳብ ዝብለካ ካብ ምጽባይ ከሎ ጌና ብኣግኡ ምጥንቃቕ እቲ ዝበለጸ መንገዲ እዩ ዝብል ፍልስፍንኡ እውን ግብሩን ቃሉን ነንበይኑ ምዃኑ ዘርኣየ ካልእ ስእሊ እዩ ኣብ ኢድካ ብዙሕ ዕድልን ተኽእሎታትን እንተሎካ ንታሕቲ ወሪድካ ብዙሕ ሕድገትን ምምዕራይን ምግባር ኣይከፍእን እዩ ዝብሉ ኣካላቱን ኣለዎ ቁጠባ ኣሜሪካ ካብ ዝሓለፈ እዋናት ሎሚ ዝያዳ ደልዲልሎ እናተባህለ ከምዚ ዝዓይነቱ ትንተናታት ምምጽኡ እንታይ ክበሃል ከም ዝከኣል ዘጸግም ነገር እዩ ዕዳጋ ኣሜሪካ ጽቡቕ ኣሎ ሰቡን ገና ናይ ምሽማት ባህሪኡ ኣይለወጦን ዝብሉ ርእሰ ማላውያን እታ ሃገር ንድልዳለ ቁጠባ ኣሜሪካ ዝገልጽ ሞጎት ገይሮም የርእይዎ እቲ ኣውራ ኣብ ኣሜሪካ ዝተረኣየ ቁጠባዊ ድኻም እቲ ኣዋኒን ዝተገብሮ ወፍሪ ከምቲ ዝድለ ዘይምዃኑን ምንካይ ኣብ ግዳም ዘሎ ቁጠባዊ ዕቤት ምዃኑ እውን ክኢላታት ይሕብሩ እዮም ሓደ ክፍለጥ ዘለዎ ሓቂ ግን ኣሎ ምንካይ መጠን ወለድ ኣሜሪካ ኣብ ፈረንሳ ቁጠባዊ ዕቤት ከምጽእ ኣይክእልን እዩ ወይ እውን ብሰሪ ዘይርጉጽነት ቁጠባ ፖሊሲ ትራምፕ ዝስዕብ ቀንዲ ጸገማት ኣይፍውስን እዩ ትራምፕ ዝፈጥሮ ሽግር ትራምፕ ጥራይ ዝፈትሖ ናብ ዝብል ሓውሲ ደንቆሮ ዝመስል ትንተና ከይወስድ እውን ዘፍርሕ እዩ ዝሓሸ ካልእ ሞጎት እውን ክስዕብ ይኽእል ምስ ቁጠባ ዓለማት ተኣሳሲርካ ክረአ ከሎ ካልኦት ማእከላውያን ባንክታት ብፍኹስ ዝበለ መንገዲ እናኸዳ ንበይኑ ክሓስሞ ይክእልን ናይ ኤውሮጳ ማእከላይ ባንክ ኣብ ወርሒ መስከረም ምዕዳግ ቦንዳታት ክጅምር ምዃኑ ምልክት መሃቡ ኣብዚ ሓሳብ እዚ ዝጥመር ነጥቢ እዩ ኣብ ከምዚ ግዜ ፌደራላዊ ግምጃ ንዶላራን ሂሩ ንበይኑ ተነጺሉ ብዘይ ስምረት ቁጠባዊ ጉዕዞ ክኸይድ ኣይክእልን ኣብ ፌደራላዊ ግምጃ ክሳብ መሪሕነት ክሕዙ ዝደናደኑ ዘለዉ ሰባት ዘምጽዎ ዘለዉ ሞጎት ከዓ እዚ እዩ هذه إذاعة إرنا ሕጂ ናብቲ ካልኣይ ስግን ጥርነት መረዳእታ ምዕባለን ቁጠባን ክበሃል ዝኽእል ኣብ ሃገርና ዳርጋ ተደጋጊሙ ዝንጸባረቕ ንጥፈት መንግስቲ ክንሰግር ርእሰ ከተማ ኤርትራ ኣስመራ ብዙሕ ክሕድሳ ዘይክእል ግን ከዓ ዘሕዝን መግረፍቲ ወሪድዋ ብማይ ዝቝጸራ ንግዳውያን ትካላታ ካብ ዋኒናትን ተዓንቂፈን መንግስቲ ኤርትራ ብዝወሰኖ ስጉምቲ ተረጊጠን ወላ እኳ ዝተጻፈፈ ቁጽራ ይኹን ን350 ዝኾና ናይ ንግዲ ትካላት ካብ ስርሐን ደው ዘብል ውሳኔ ነቲ በቲ ስጉምቲ ክወርድ ዝኽእል ጉድኣት ብዝግባእ መልክዑ ከንብብ ኣይከኣለን ሓንቲ ትካል ክንደይ ሰራሕተኛታት ተሓቁፍ እታ ትካል እቲኣ ንመንግስቲ ትኸፍሎ ግብርን ቀረፅን ክንደዩ እቶም ኣብታ ትካል ዝዓዩ ሰራሕተኛታት ንክንደይ ሰባት ይዕንገሉ በታ ትካል ዝውሃብ ኣቕሓን ኣገልግሎትን ንክንደይ ዝቑፅር ህዝቢ ይርብሕ ከምዚኣተን ዘዝተበገሳ ትካላት ምቁፃየን ኣብ ጉዕዞ ቁጠባ ኤርትራ ከመይ ዝኣመሰለ ማህሰይቲ የውርድ
ንመጻእ ሃገር እንታይ መልክዕ ትሕዞ ዝብሉ ወሰንቲ ሕቶታት ዝሓቆፈ ሓሳብ ዝርድኦ ኣእምሮ ይረኸበን ወይ ከዓ ኮኒልካ ክብደል ተዳልዩ ኣብ ኤርትራ ሎሚ እዚ ክትብሎ ዘይትኽእል ማሕበራዊ ቁጠባውን ፖለቲካውን ጸገማት ተደርዲሩሎ ነቲ ጸገማት ምድብ ብምድብ ዘርዚርካ ክርአ ይከኣል እዩ እንተኾነ ብዝኾነ ኩርናዕ ይተሓዝ ከም ዝተዘርዘረውን ይዘርዘር ናብ ሓደን ወሳንን ነጥቢ ዝወስድ ንሱ እቲ ኩሉ ኣብቲ ሃገር ዘሎ ሽግር እውን ቁልጭ ኣቢሉ የርኢ ኩሉ ነገር ደልዲሉ ገጥ ክብል ሕቆ የድሊ እቲ ሕቆ ማለት ከዓ ሓይሊ ቁጠባ ማለት እዩ ቁጠባውን ብገንዘብ እዩ ዝውለድን ዝድልድልን ገንዘብን ብገንዘብ ክፈሪ ዝኽእል ንድሌታት ወዲ ሰብን ዜጋ ሃገርን ከዓ ዝዕንግል ነገር ግን እንታዩ እወ እዚ ነገር እዚ እቲ ክብረት ሰብ ዝኾነ ስራሕ ዝብልዎ መሰረታዊ መሳርሒ ወዲ ሰብ እዩ ሰብ ድላዩ ዝረክብ ሰሪሑ ጥራሕ እዩ ስራሕ ብዙሕ መልክዓት ዘለዎ ንግዳዊ ዋኒን ማለት ጥራይ እውን ኣይኮነን ንግድን ዋኒንን ዘይተካይድ ሃገር ርምስትያ ትኽእሎ ባዕላ ክትዓዮ ዘይትኽእሎ በቲ ዝዓየየቶ ኣካሒሳ ካብ ካልኦት ሃገራት ተለዋዊጣ ክትረኽቦ ብልሕን ጥበብን እዩ ኣብ ኤርትራ እቲ ምስ ካልኦት ሃገራት ክግበር ዘለዎ ርክባት ብሰር ዓለም ሓሲዳትና ተጻብኦታት ከዓ በዚሑና ዝብል ሓንካስ ምኽንያት ዛንታ ካብ ዝኸውን ነዊሕ ዓመታት ኮይኑ እዚ ዓይነት እዚ ስሕራይ እታ ውሽጢ ሃገር ዝካየድ ቁጠባዊ ንጥፈት ከደኣ እንታዩ ሽንኑ እወ ብመግለጺታት መንግስቲ ኤርትራ ነዚ ዝኸውን ዕባራ ምኽንያቱን ኣይተሰኣነን ሱስ ሰዓት ነጋዶ መዋቕዓዕቲ ምስራሕ ከሊኦሙና ዝብል ሓንካስ ምስምስ ኣብ ዝሓለፈ ዓመት ናቕፋ መጻወቲ ሰረቕቲ ኮይኑ ተባሂሉ ሓድሽ መልክዕ ሒዙ ክወፅእን ነቶም ሰረቕቲ ዝተባሃሉ ከዓ ለኪሙ ማሉ ከማልስን ክኢሉ እዩ ዝብል ዳርጋ ናብ ትርጉም ዘይብሉ መግለፂ ዝቐርብ ኣጠማምታ መንግስቲ ሕራይ ይኹን እስከቢሉ ነይሩ ብድሕሪኡ ገዛ ተጻሪዩ ገንዘቡን ተሓዲሱ ግን ቁጠባዊ ህይወት ሃገር ብግቡእ ቁጠባዊ መልክዕ ክኸይድ ይግባእ ነይሩ እንተኾነ ተኻሊልካ ናብ ካርሸል ኮይኑ ሕጂ እውን ቁጠባ ኤርትራ ብሰሪ ዘይቁኑዕ ኣካይዳ መንግስቲ ይእሰር እዩ ዘሎ እዘን ሎሚ ኣብ ኤርትራ ዘለዋ ትካላት ካብ ሓደ ካብቶም ዝዓበየ ክስታተን እኹል ናቕፋ ኣብ ባንኪ ኣይቐመጥክንን ዝብል እዩ ፈለማ ንንግዳዊ ውሳኔታት ሰባት ብኸምዚ መንገዲ ጥራይኻ ክትሕዞ ዘለካ ምባል ምኽንያ ኣይኮነን ቀፂሉ እውን ዕዳጋ ገንዘብ ኣቑሑን ኣገልግሎታትን ከም ባህ ዝበሎ ከመላልስ ኔውነጀው እንተዘይሉ ከመይ ገይሩ ክዕወት ይኽእል ኢሉ ዝሓስብ ኣእምሮ ከመይ ገይሩ ኣብ መንግስቲ ኤርትራ ዝሰኣን ዘሎ ዘይብላ ኣይኮነን ኣብ ኤርትራ መንእስያት ኣብ ክወፅዎ ዘይክእሉ ቅጥዑ ዝረስዐ ኣገልግሎት ምስ ኣተዉ ኣደዳ ስደት ኮይኖም ሃገር ብዘይውዑይ ሓይሊ ተሪፋ እቲ መንእሰይ ከዓ ርካሽ ካልኦት ሃገራት ኮይኑ እዩ እዚ ሃስያዚ ኣቦትኡ ከሎ እተን ዝርካበን ፈለኽ ዝብላ ዋኒናት ኤርትራ ኣውኪኻ ዕቤት እኳ እንተተረፈ መሰረታዊ ነገር እኳ ከይሳል ዓንቂፍካ ክርከብ ዝድለ ዘሎ ርብሓ ቁንቁኝኡ ከቢድ ዘሎ ኣብ ኤርትራ ሓረስታይ ከም ልቡ ይሓርስ ነጋዳይ ኣይወፍር ኣይፍሪ ምሁር ሓሕና በልካ ይስጎግ መንእሰይ ከዓ ይድከር ኣሎ እዚ ኩሉ ኣተሓሕዛ ንምንታይ ይኸውን ኣሎ ንጹር ነገር እዩ እቲ ዘሎ ጥርዚ መሪሕነት ስርዓት ናቱ ፖለቲካዊ መደበር ከጣጥሕ ብዝኾነ ማእዝን ክመጾ ዝኽእል ሓደጋታት ከኣሊ መሪጹ ስለ ዘሎ እዩ እዚ መንገዲ ዝኽኣዩ ነቲ ስርዓትን መራሒኡን ናብ ደረጃ ምልኪ ዘሰጋገረ ብምልኪ ከዓ ጭቆና እምበር ምዕባለ ኣይረጋገጽን ስለዚ ሕጂ እውን እዚ ኣካይዳ እዚ ተኣሪሙ ናብ ልቡ ክምለስ ግዜ ኣሎ ሳልሳይን መወዳእታን ትሕዝቶና ናብ ምምጥጣር ቻይና ኣብ ቁጠባዊ ጽልዋ ዘእትዩ ቻይና ንትካላት ኣሜሪካ ክትጸሉ ትገብሮ ጻዕርታት ብቁፅሪ ውሑድ ኣይኮነን ንኣብነት እኳ ናብ ዩኒቨርሲታት ኣሜሪካ ዝካየድ ኩሉ መዳያዊ ንጥፈት ስነ ፍልጠታዊ ክትዕ ኮነ ኣካዳሚ ከም ናታ መሰላት ክሕዝን ክጽሎን ብጉህድን ብረቂቕን ትረባረበያ ምስኣ ናይ ቀረባ ምትእስሳር ብዘለዎን ውድባትን ትካላትን ኣሜሪካ ጌራውን ናብ ዩኒቨርሲታት ኣሜሪካ ዝቐንዐ ደጋፊ ዝመስል ምወላታት ትገብርያ ሕጂ ግን እዚ ንጥፈት እዚ ተጻሮ ከጋጥሞ ጀሚሩሎ ንግዳማዊ ጽልዋታት ቻይና ይጻረራ ካብ ዘለዋ ኣካላት ኣሜሪካ ከዓ ፈለማ እተን ዩኒቨርሲታት ብቐንደን
ድሒረኑን ናይ ሕጊ ትካላት ምጥቃስ ይከኣል እዩ ከመዩ ብቻይና ዝብገስ ዘሎ ናይ መጽላው ጻዕርን በአሜሪካ ዝርአ ዘሎ ተጻሮን ንምርኣይ ናብቲ ኣብ ዩኒቨርሲቲ ቴክሳስ ናይ ከተማ ኦስተን ኣብ መንጎ ዘን ክልተ ሃገራት ዝተራእየ ኣብ ዝሓለፈ 6 ዋርሕ ከዓ ሓይሉ ዝተጋህደ ካብ ከቢድ ኩናት ፈሊኻ ዘይርአ ፍጻሜ ከም ኣብነት ይጥቀሳሎ ኣብዛ ዩኒቨርሲቲ እዚኣ ንንውሕ ዝበለ ግዜ ውሽጣዊ ህውከትን ክትዕን ክካየድ ድሕሪ ምጽናሕ ብዝለዓለ ደረጃ ዝቆመ መርማራ ኣካልን ምትእትታው ኣባል ሰልፊ ሪፓብሊክ ዝኾነ ቴድ ክሩዝን ዩኒቨርሲቲ ቴክሳስ ናይ ኦስተን ኣብ ዝሓለፈ ሰሙን ነቲ ካብ መደብ ምልውዋጥ ቻይናን ኣሜሪካን ብመንገዲ ቻይናዊ ማእከል እታ ዩኒቨርሲቲ ክወሃብ ዝተሓስበ ገንዘብ ኣይንደልዮን ኣይንቕበሎን ተባሂሉ ብመሰረት መዛግብቲ ዜና እቲ ነዚ ገንዘብ ዚ ክህብ ዝደለየን ገንዘብካ ኣየድልየናን እዩ ዝተባሃለን ትካል ኣብ ሆንግ ኮንግ ዝመሰረቱን ምስ ኮሙኒስታዊ ሰልፊ ቻይና ጥቡቕ ርክብ ዘለዎን እዩ ማእከል ህዝባዊ ፖሊሲ ቻይና ናይቲ ዩኒቨርሲቲ ኣካል ኣካዳሚ ህዝባዊ ጉዳያት ዩኒቨርሲቲ እዩ ፈለማ እቲ ማእከል ክቐውምን ንንውሕ ዝበለ ዓመታት ክሰርሕ ምፍቃዱ ዳሓር ከዓ ቀንዲ መወላት ማእከል ካብ ቻይና ክመጽእ ምድላዩን ክመጽኦ ዝኽእል መዘዝ ዓብይ ክኸውን ከም ዝኽእል እዩ ኣብ መወዳእትኡ ተገምጊሙ ብሰናይ ዘርኢ ተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ንምዝኻሩ ቀንዲ ነጥብታት ዜና ከስማዕኩም ኣብ ካናዳ ዝርከቡ ኤርትራውያን ደለይቲ ፍትሒ ንምንቅስቓስ ይኣክል ብዝሓየለ መልክዑ ንምቕጻሉ ሓድሽ ውዳበታት ኣካይዶም እቶም ካብ 12 ከተማታት ዝተኣኻኸቡ ኤርትራውያን ብ3 ነሓሴ ኣብ ቶሮንቶ ኣብ ዘካየድዎ ኣኼባ ነቲ ብውልቅን ብከተማታትን ጥራይ ተወዲቡ ክካየድ ጸንሐ ምንቅስቓስ ይኣክል ብደረጃ ሃገረ ካናዳ ዝጠርነፍ ዕማም ኣብ ምድላውን ምስኡ ዝተተሓዘ ኣርስታትን ዘትዮም ኣብቲ ንሓርነት ባሕርነት ኣብ ትሕቲ ዝብል ቴማ ዝተኻየደ ኣኼባ ኤርትራውያን ህዝባዊ ምንቅስቓስ ይኣክል ብዓይነቱን ሰፊሕ ህዝባዊ ተቐባልነቱን ዝዓበየ ኣብያ አንጻር ስርዓት ኢሳያስ ብምዃኑ ጽላል ይኣክል ካናዳ ክምስርቱ ከም ዝወሰኑ ዝዘርግሕዎ መግለጺ የነጽር መንግስቲ ቻይና 18 ሰሙያ ጥዕና ናብ ኤርትራ ክዋፈር ምዃኑ ኣገልግሎት ዜናት ሃገር ሽንዋ ሓቢሩ እቶም ማእከላይ ገምጋም 39 ዓመት ዕድመ ዘለዎም ቻይናውያን ሰሙያ ጥዕና ኣቐዲሙ ኣብ ኤርትራ ብቻይና ዝተጀመረ ማእከላት ሕክምና ክዋፈር እዮም መንግስቲ ቻይና ኣብ ኤርትራ ኣብ ኣስመራ ዝተደኮነ ኦሮታ ሞከስ ሆስፒታል ዝርከቦ ዝተፈላለየ ትካላት ጥዕና ብዘመናዊ መልክዕ ከም ዘስፍሐን ሓደስቲ ማእከላት ከም ዝሃነጸን ይፍለጥ ናብ ኣስመራ ክትምለስ ብፕረዚደንት ኢሳያስ ድሕሪ ዝተዋባ ትእዛዝ ዳህያ ጠፊዩ ዝቐነየ ኣምባሳደር መንግስቲ ኤርትራ ፈረንሳ ሃና ስምዖን ጉዳያ ውሳኔ ክሳብ ዝወሃቦ ኣብ ኣስመራ ከም ዘላ ዲፕሎማስያን ምንጭታት ሓቢሮም እታ ኣምባሳደር ናብ ዝነበረቶ ቦታ ክትምለስ ድያ ወይ ክድስክል ወይ ድማ ካልእ ጽፍሒ ክወሃባ ኣብ ኣስመራ ውሳኔ ፕረዚደንት እያ ትጽበ ዘላ ዝበሉቶም ምንጭታት ካብ ፓሪስ ድሕሪ ምፍናዋ ምስ ወዳ ኣብ ሃገራት ኤውሮጳ ከም ዝቐነየት ኣመልኪቶም ኣብ ሱዳን ፕረዚደንት ነበር ዑመር ሓሰን አልበሽር ንምእላይ ይኹን ድሒሩ አንጻር ስልጣን ዝባሕተ ወታደራዊ ጉጅለ ተቃውሞታት ኣብ ምስታፍ መሪሕ ተራ ዝነበረን ደቂ ኣንስትዮ ኣብዚ ናይ ለውጢ እዋን ይግለላ ምህላወን ዝተፈላለዩ ወገናት ሃገር ገሊጾም እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም እዚ ትወትር ረብዑ ዝቐርበልኩም መደብኩም መደብ ተጥዕሙ እዩ ንሎሙን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል هذه إذاعة
إرنا. هنا إذاعة إرنا الدولية. بزعبة كبرة حسرة. صحافي دانيال تسفاي. أخبرتك كالوات كاب نفس خبرتي بقاس أتنفس زي خبر نخالقتونا يخبرن أتنخالقت زي خبر دما أما ترشو نفسي يحسر مساخة من تراخ تحت خبرتيو أزي أتن رئساتهم ما برسح جيكا قان حلنان تكبارن وديقوم نعاناون نابتزود قوة جيكا خوغوسنا نسعرو حسرات مستودعنا انهبو ملسيو ناب درجة خاصة ودقن مبالكا بقع أقوام نفسي مكلا خاليو انت خونه نخالوات بزخونن زي كونن من نعاس نفس خبرتهم كبزبرو زمسلوم مسليات دما بزحاتيوم نفس خبرات كاب سمعيت زيادة جزاء نفس أتها حزان أقرار بانات تقلاليانيو أتساب كون يلو كحسر النامس زفتن انهبو ملسي كابسب نابسب يفلالي نزغونا حسرات نابوشت أو مزاقبو انساحبو زوحد بوطالو أزي سبزي أتي هنابلا زنبرن نمترشيو لنفسو كابوشتو زغتلنيو زوم عين سبات زياتهم مبزحتيوم كاب نقسنتهم جميروم بغطتاوي كبابيوم بحسرت زعبيوم كم أبنات أب سخرة من عماتن أبوشتو زبتوتنن سدرابيتات بغالن أكالن النات عمسو زعبيو كنوسد نخال أتعدقي سنف بدكي حماق النات بهال زعبي أبعاق ما أداماوي عدميون نزخونو زوردو حسرتات كحيمو كنبر كابتو مكرو هيوات تماهيريو مبزحتيوم بالسرص اللوم سمعيتات وحتنات نفسات سقوطاتيوم أزي أتحسرات نبورن كخونيو زوم عينة سبات زياتهم مس حسرتهم تسماميعهم نمنبار نتقبايل مسنتهم نابعون تا دقيمهم يقلصوا نابنات بمؤزنة تعقستن أو انتوي مؤزنة تعقستن ألو يوم انت خونه نزغون حسرات مقسام مؤزنة تعقستن كان مخانيم مفتان نفس مثل عليو أخبروت زازات تعقستن بعلاوي أستبهلون بالهاتن زعمسلو درتات اللوام بانز أردما بزنا أسد حسرات كوينا بستسمعتهم قالن تكبارن سماي الزوتون زقواسوتون اللو زياتهم أتوم كابن سنتهم جميروم كما غازا أمسالة بالهن نفعن دفارن ملك عنيان يلون أنت قويت عالم سبن ساغ نغترق صويتا فتيرون ناتبهلهم زعبيو كابن سنتهم هتحزو أنا النتهم كاب عقن العلي استنفحنياتهم بزيك أن نفسهم نزخبرون زفتوون يبلومن أنا النتهم نفسو خب منفح دوا يبلن أنا النت حنساب نفسو خنفح انت جميرو كساب نفسنا تقويز نفح أمون قوخل التيوق أرزقات أبيات دما أتنقل حسرات وحيتو هيوات ملوء كا حنوخ فردي كود دبن كشر حنز نبر والشلا حنت معلتي عدل انت رخيبوخا بزين حسيا حني أز فردي كيمن يالو معلتي دحر معلتخا أبدن دستروبا تقميتو ريساتات أحسرتو بتروبا خنسافف كريس با أتزبز حيا خاب سبقن أتحدرت عون الرمون أكباب عبيو نخبرة حسرة بقبو آلاليو أبدرجا أحسرت خيو دقه بلبونا أمرؤون زمكت موزن سبيو زياتهم مسرتاو طبيعت دعنبر أبحر حدوم زي تأتاتو درقات ملكعت أبيات يكونون أتمنتاي طباي سب ببوزحات رقوحيتات زصلو خينو أزيو حلخلخاويو أبتراموز ملينا آخر حزرون كتنقرون يكالن نابنات
ጎንበላት ስታሊን ንባዕሉውን ስታሊን ካብ ኩሎም ንዘኽብሮም ኣይነበሮን ኩላቶም ድማ መቐመጮ ይልሕሱ ንሳቶምን ብግዲኦም ክብረቶም ብኡ ዝምለስ ግድን እናመሰሎም ነቲ ካብ ስታሊን ዝወሓጥዎ ሕስረት ናብ ብትሕቲኦም ዝርከቡ መሳርሕቶም ይመሓላልፍዎ ክሳብ ሓንቲ መዓልቲ ስታሊን ነዚ ሓንቆም ድማ ተራ ዕንጭልቆይት ስታሊን ንጻወቱ ከምዚ ኢሉ ኸዓ እቲ ሕድሕድካ ምትሕስሳር ክሳብ ዝተሓተ በዓል ስልጣን ይወርድ ዲክታቶርነት ብመሰረቱ ካብ ሕድሕዳዊ ምትሕስሳርን ጎንበላቱን ኣባላቱን ዝተመስረተ ስርዓተ ስነ ኣእምራዊ ዓመፃ እዩ ነዚ ሓቂ እዚ ድማ ኣብቲ ዲክታተራዊ ስርዓት ኢሳያስ ኣዝዩ ጐሊሑ ንርእዮ ስለምንታይና ንልዕሊ 20 ዓመታት ነቲ ካብ ሓደ ውልቀ መላኺ ዝወርደና ሃገራዊ ሕስረት ውሒጥና ዝነበርና ዝበለ ሕቶ ኩላትና ክንሓስበሉን ብፍላይ ከዓ በዚ ሜዳ እዚ ዝሰልጠኑ ምሁራት እንተሃለዉ ከብርሁልናን ዝጽበዮ ዓብይን ሕልኽላኻውን ሕቶ እዩ ኣተሓሳስራ ረቃቕትን ብዙሕ ሻዕውን ኮነ ከይተባህሉን ከይተገብሩን ክኾኑ ይኽእሉ እንተ ደኣ ሓኪመይ እቲ ብዛዕባ ሕማመይን ምልክታቱን እቲ ዝጠበቐ ኣፍልጦ ዘሎኒ ኣነ ክንሰይን ኣብ ቅድሚኡ ተገቲረ ተቐሚጠ እናሃለኹን ብዛዕባይ ምስ ተሓጋገዝቱ ወይ ተኸናኸንተይ ጥራይ ዝዛረብ ኮይኑ ኣብ ክብረተይ ከም ዝተንከፈኒ ወስዶ ንኸምዚ ዝኣመሰለ ሓኪም ከዓ ከይተቃወምኩ ኣይሓልፍን ብድሕሪ እዚ ከዓ ኣቕሬታ ከይሓተተ ዝኸዳ ሓኪም ኣይፈልጥን እቲ ሕሙም እቲ ንጉስ ኣነ እየ እሞ ነፍሰይ ባዕለይ ክጣብቐላን ክከላኸለላን እናኸኣልኩ ኣነ ከይሓተትኩ ምእንታይ ዝጣበቕ ኣባል ይገውን ኣይፈቱን ብዛዕባ ነፍሰይ ባዕለይ ክገልጽ እኽእል እየ ብዘይ ፍቓደይ ዝናገረለይ ግን ንኽብረት ርእሰ ውሳነይ ይትንክፍ ባርያ ስያኢ ሓጋዝ እንተረኣየት መዲዳ ትሓብእ ትብሉኒ ትኾኑ ክሕግዝን ክሕገዝን ዘይፈቱ ይኮንኩን ብዘይ ፍቓደይ ግን መዲዳይ ትሕድጉኒ ስለምንታይም ገለ ሰባት ንኻልኦት ዘሕስሩ እቲ መልሲ ቀሊል እዩ ንኻልኦት ብምሕሳር ነፍሶም ዘኽብሩ ስለ ዝመስሎም እዩ እቲ ዓሻ ኢሉ ዝጻረፍ ኣነ ለባምየ እዩ ዝበለ እቲ ደንቆረ ኢሉ ዘሕሰረ ኸዓ ኣነ ምሁር እየ እዩ ዝበለ እቲ ካልኣይ ምኽንያት ከዓ ነቲ ወድዒ ሕፍረት ኣሕፊርካ ናብ ምቕዙዝ ኣገልጋሊ ንምልዋጥ እዩ ከምዚ ኣመሰለ ዓስከር ከዓ ግርምቢጥ እዩ ኣዝዩ እሙን ዓስከር ኸውን እቲ ሳልሳይ ምኽንያት ከዓ ነፍስኻ ኣብ ቦታቲ ዘሕሰርካየ ሰብ ኣቐሚጥካ ክትርኢ ዘይምኽኣል እዩ 1938 ኦስትርያ ብናዚ ጀርመን ምስ ተታሕዘት ኣይሁድ ንጽርግያታት ቪየና ብመጽረይ ስኒ ከጽርዩ ተገይሮም ኮነ ተባሂሉ ንምሕሳሮም ዝተገብረ እዩ እቲ ኹሉ ነዚ ዝረአየ ህዝቢ ኸዓ ክሳብ ስንጣቕ ሰሓቖም እቲ ዝሰሓቐ ንነፍሱ ኣብ ቦታኦም ኣቐሚጡ እንተዝርአያ ግን ኣንበይ ሰሓቐን ኣምራት ክብረትን ሕስረትን ብባህሊ ዝተጸልወዮም ኣብ ምዕራብ ምሽፋን ጸጉሪ ከም መሕሰር ደቂ ኣንስትዮ ይውሰድ እቲ ነዚ ዘገድድ ባህሊ ግን ከም ምሽፋን ሕፍረት ደቂ ኣንስትዮ ይወስዶ እሞ ኣድማሳዊ መግለጽን መልክዕን ሕስረትን ክብረትን የለውን ድዮም ኣለዉ ንሕና ኹላትና ደቂ ሰባት ካብ ሕድሕድና ነፃ ዝኾንና በብገዛእ ርእስና ዝሓደርና ደሴታት ኣይኮንናን ኣብ መዓልታዊ ህይወትና ሕድሕድና ንጠቓቐሚና ኣብ ዝኾነ ሃገርን ህዝብን ከዓ ሓደ ነቲ ካልእ ንረብሑ ጥራሕ ክጥቀመሉ ክፍትን ከሎ ከሕስሮ ይጅመር ርእሰ ውሳኔ ህዝብን ውልቀ ሰብን ምግፋፍ ብሕታውነትን ውልቃውነትን ሰባት ብዘይ ምኽባር ኣብ ዝኸድካ ኸይድካ ተግባር ሕስረት እዮም ንህዝብኻን ቤተሰብካን ንመሓዙትካን ምሕሳው ካብቶም ዝኸፍኡ ተግባር ሕስረት እዩ ነፍሰ ነፃነቱን ሓሳባቱን እናፈለጠ ዝሓደገ እንክሕደግ ዘስቀጠ ድማ ንመጠረሱ
كي حسري أيكون اللون نفسنا كبعدرع أحفرتي كمين الكلاخل فلمان نفسنا تنتينا كنفلتان كنردعان كم تزلا تخاخ نقبلان ينبرنا أتيمس نفسه حق أنيا زخوني سنزراتات حسرت أيتنكفوون أبلع الزي تكورا فنجا متأننيانات sense of proportion وشت أورقات internal distance زعمسلو بقعتات كان معبل يهلونا نمزعزمي أتنخالوت زحسر أب موداتها نفسه يحسر زيازة تغير من تحكيا إسياسة فورك إيه حانت معالتي كندت نهز بإرتراز أحسرو نبعلو حسريو صحافي دانيال سمرة تسفاي 4 حملة 2014 جرمن هذه إذاعة إرنا الدراسي الكيميائي باولو كوليو ترجم يوناس مباي قدم 10 عامات نتا تاع الكيميائي بالمصحف كم من باب مالت كل سبب دك يسخلو نبين خانجي هكاتن سيكا صحاي كتبرق كلام عزاب مالتيو تبل دبدبه هاربر كولينس أبستبهله أمريكاوي أحتامي تكال مزياتني نقدام وزيه ناب سمايين نات أمتكو زا مصحف بإنجليزي ترجمة مالتيو إلى حسبكو أبت قزيتي ولا كوا كلهم سبات زي كالمخانو ينقرن انتنبرو أنا جن صحافي كخوني زكاد النيرة قس بقس كا حلمي كجهاد جمرة 10 100 شح مليون نابلد ما بزح قدحات أو أمريكا تشتى حد معالتي بريزيدنت كلينتون نظام مصحفي نانببه كم سسأله حدا برازيلاو غازانيا داويلو نغيرني دحر قرب غزي ناب ترك غيشياب زنبر كل اوان دما نتا فانيتي فاير تبهال مصيهتن تغنصلكو اتا هببتي امريكاويت عيايت فيلم جوليا روبرتس نتا مصحفي كم اتدنقا استزاربتو انببكو اب غدنتات كتما ميامي نتزاوركون حنت غورزو ناديا اتا الكيميائي بالمصحف كتب بيالكي كتب لا سميعه كساع هجي كلتش حنكلتن عامة مهرات إذا مصحف ناب 56 قنقوتات كترجم كلا لعلى 10 مليون قد حد ما تشيطو سبات كا مستير زعبي عوات انتايو انابرو كحاتون جميروم اتا حقنيا ملسيجن أنا نبعلي زفلتو يبلين تبليا أنا لك كم سانتياغو كلاتنا نبهقلبنا خنفلتو لنا يخبل زغقل بهقلبي نبعلون تايو نزب الحتو بهقلبي مرقا فتقاري ويكا اتا أملاخ أبز عالم كتكودو زدالو الكامن قد مالتيو أبز عالم زخون زعقبنا سراح نسرح نتلنا دما بهقلبنا نفتس مالنا مالتيو انتو خون هيدك ساب بهقتاتنا خنا تكبر تبعاتي بلنان نمنتا يقنكم زخون ناب بهقلبنا نخين بصح زعنكفنا 4 نجرات اللو نساتهم دما قداماي كاب غزي قلعنتنا تحيزو نزخون يخن قبرو نفت النجرات زي كالمخانيز نقرنا نزقوقيات حساس بحزنا دما نعبي أدمنا وسخناخن كيد كلنا خا زقوقيات حساس باز فطرم صلاتات زنبوع الرأيا فرح حساب كيب لننون درعو منا وسخي خيد أمودات هدما نبهقلبنا ملؤ بملؤ أبوش تغابيرهم كم زي الرأي قبروا كالعي ولا كاتب عات رخيبنا نحل مناف حيرنان توزينا يون كال عنقفات كوغون فناخ اليو ادخل عنقفات فقريو شحقوا
نتغن قبرا ندلين تفلتنايو اقر حلمنا نخسعب لنا نخلو نقر رح حنا بمخادنا نتوم نفكرهم كي نقيم نفرح فقرقن نقدميت كين مرش زخل كلنا زي كوناس أبقع زنات وساخد الرخيت فتر لنا حيل مخانو اتوم هاي بحكي بس أبقنا زم النايو سبات دما حقوسات كنكون كم زداليون أبقع زنا غسنينا خا قربات مخانمن أين استوعلن سالساي فقريت وساخد الرخيت أبقع زنا مبر عنك أفغم زي كوناس مستقبلنا يون أتسالساي عنكفات كالرخاخ بالناخ أليو أزسالساي عنكفات زي أتياب قعزنا خين فشل نفرحيو أتوم حلمنا خنقهدون نك علاس فشلت مزقات منها الزينا إنا نساقه مخنياتو نابتي بقدمون أيدا لخنيره زبل عبارة مخنيات أينوردنينا بانس أرون حلمنا ندليون ما أنت أخن بالدما كل نجار زوفنانينا نتقع زواب بملء لبنا ما بقاس تراين تزيكوين خا أتنبه قلبنا زوسد مقدي كابت خالوات من قدتات زقال لخم زيكوين ردا أمو داتا أتوام انتبه قلبنا نك ألاس ولا كوا نمنتايكم او يخون أي ردانا أبس انكر قزيقن عقل خلونا أدماسون بمستئر ما انت ربحنا 5 حبابرن كان نستوعدن قبا ننبسي كل جزي فشلت أدلايديو النابلكو حتى ايه أدلايديو يكونن بزي قدس فشلت يقات ميو بفلا يفلما ما انت بها قلبنا خنك على ساب نجمرو الأوان تموكروس لزي هلونا ولا كوا أتمستير هيوات شوعتك زي وديقكا أب مبال شامنا يتعوات زبل انتخونه بزوح جيغاتاتنا نفتصم كاب كالوات سباتن العلي زيادة زساق إنان نخونا جن نمنتايو ما انتي بها قلبنا مكالاس أقداس زخوان لكع كم تخل قزين نقبرو حنساب نفشلتنا مسعرنايو كتر بهتان رأسات أمانتني زفترلنا أب هدأت لبنا دما ننبسنا اتعب هيوت زلوز قبا كبر نجار نبركة الله مزلنا يردانا يو كم سعبين دما نفسه كف ساعات ناي نفسه كف معالتي أكلنا يتقنع كالسيس لأتخون بتقدس نتن حقو سنينا كنبر نجمر كل جزي اتحيالن زي تتصبينين سكياتيو كابت بقدام تصور زمسل سكياتنا لعلي قلت يفزح اللف عمتات النحلفك خير كله أزيد هتصور زمسل سكيات حد معالتين نفسنا ناي هوت مرت كنا ناقف أبزين خلو الدرجة خسع نبصح كي تردعنا نبملؤ منفسنا بلعيو زدفو أمود أتخا كسع زي موتنا الناس ساقينا ينبر ربعي حلمنا للينا بحيل فقريت عنقلان بسلاتات ودكتنا حوينان عمتات مسنبرنا النادمة هندبات أتنموائل نبهقوز نبرنا نقر أبتقنا راتيتويس بينا خبز نبرنا نستوعل دحر الزيوغا أتربعي عنكفات زمساء إذا عنكفات الزي أتنموائل استقالسنا له حلمي كي قهاد نفرح أيو حد قزي أوسكار وايلد نفسه كفساب نتزفتو نقاريز قتل إلو نيرو حاكو دمايو زدلنا يمركاب بزوح قزين منفسنا بقريتها يملعيو الزخون المخنيات كا نتوما بكبابينا زلو كما زدليو زي رخبو سبات نرقمو نعناون أتأن دليو خنركب زي قبعنا خويني سمعنا كل تينا بتزبس احنا درجان خين ديب سقرنا عنكفاتات استتصورنا سكياتن زراح رحنا نقراتن نرسعو كابتا مكري كم زراخو بزحات سبات نابتنا عمتات سعارلو باه قلبهم كتشبطلو زخولو درجة مسبصحو بترقاقامي نايدنا غورقيقاتات زفتصمون نابعوت كبصحو حنسوقم تطراح مسترفتهم أب علامهم كي بصحو
ندحريت زملسون كم زلو فلت الزرابعي عنقفات صلال نايتي نحاغوسن فانتازيان زنصق منفساو تمرت زلو سلازمسل اتازيو حدغኛ عنقفاتيو بانصار زغن نفسها عصب نايت صعيرا زمصاتو ነገር كم زغبان تامينكا ايخا اتفقد املاخ زفصم سب اتخون نهت منفس عالم تحجزون لمنتاي كم استفطركا دما تستوعلن الرنا هنا إذاعة الرنا الدولية. فتوات تخاتلت مدبنا بزقرمنا لكم تحسوا عاجبكم من تزانيكم كتكونوا تستنى قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويون قربلكم تللي وصحفات مزلو بتلمون دادراشانا نابريدي إرنا @gmail.com وي راديو إرنا @yahoo.com لكم لأخلنا كبتصحنا يو بتوسخونا فيسبوك تسفيت يوهانس بموبال أبناء مل اختصاص أنك تقدر لي كم تقولوا كزغاخركم دالي بسترفها بزمس ربع أبت مساسال ساعتين بستفليت حسن كسابن الراخب تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درساتاتن وازاتاتن زغرب خوينم اب هيوت نزغاطمو صقماتنا فتاتحومن عملقختنا معلتاوي هيوتنا تذكروتات نسنتن كالي ناطمامتنا بولقاوي هيوتنا نانصبارقه ززناغعن مخرتات زلقسن مدبيو تطعمو مس راديو رنا زخبركم سمعتنا ناي ساعت زي حفشاو تحستنا أبزي تزازيم الله سلامك تالكم دقيمنا نمسجن سلام